ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ተሪፎም ካብ ዘለዉ ክልተ ናይ ወርልድ ቱር መዐቀኒታት ዘለዎም ውድድራት ብሽክለታ ሓደ ዝኾነ ጂሮ ዴል ኢሚልያ ቀዳም 5 መስከረም ንመበል 107 ግዜኡ ኣብ ሃገረ ጥልያን ተኻይዱ። ኣብዛ ተቐዳደምቲ 115.3 ኪሎ ሜተር ዝርሕቐት ውድድር ዘካይዱላ ውድድር ኣብ ሻምፒዮን ዓለም ተሳቲፉ ዝነበረ ኣማኑኤል ገብረ እግዚኣብሔር ኣብ ውድድር ተጸሚዱ። ኣብ ዝሓለፉ ዓመታት ነዛ ውድድር ዝተዓወቱላ ተቐዳደምቲ ምስ እንዕዘብ፣ ኣብ 2023 ስሎቬንያዊ ፕሪሞዝ ሮግሊች፣ ኣብ 2022 ስጳኛዊ ኤንሪክ ማስ፣ ኣብ 2021 ፕሪሞዝ ሮግሊች፣ ኣብ 2020 ድማ ሩስያዊ ኣሌክሳንደር ቭላሶቭ ተዓዊቶምላ ነይሮም። ኣብ ዝሓለፉ ክልተ ዓመታት ኣብዛ ውድድር ካልኣይ ተርታ ሒዙ ዝነበረ ሻምፒዮን ዓለም ናይዚ ዓመት ታደይ ፖጋቻ ሻምፒዮን ዓለም ድሕሪ ምዃኑ ኣብዛ ውድድር እዩ ንፈለማ ግዜ ንሻምፒዮንነቱ ኣፍልጦ እትህቦ ቀስተ ደመናዊት ማልያ ለቢሱ ኣብ መበገሲ ሕንጻጽ ተረኺቡ። ታደይ ፖጋቻ ኣብዛ መድረኽ ከም ልማዱ በቲኹ ዝዕወት እንተኾይኑ ኣብ ቀጻሊ ተቐዳደምቲ ኣብ ከምዚኦም ዝኣመሰሉ ናይ ክላሲክ ውድድራት ንካልኣይ ተርታ ንምሓዝ እዮም ክጻወቱ። ኣብዛ ውድድር ይሳተፉ ካብ ዘለዉ 162 ተቐዳደምቲ እቶም 47 ኣብ ሻምፒዮን ዓለም ተሳቲፎም ዝመጹ እዮም። ኣብዛ ውድድር ታደይ ፖጋቻን ሬሚኮ ኤቨነፐልን ኣብ ሓደ ውድድር ንመበል 21 ግዜኦም ይራኸቡ ኣለዉ። ድሕሪ እቲ ኣብ 1992 ነዛ ውድድር ዝተዓወተላ ኢጣልያዊ ጂያኒ ቦግኖ ሻምፒዮን ዓለም ኮይኑ ነዛ ውድድር ዝተዓወተላ ተቐዳዳማይ ኣይተረኽበን። ታደይ ፖጋቻ ነዚ ታሪኽ ክጥምዝዞ ትጽቢት ይግበረሉ። ሎሚ ዓመት መበል 107 ግዜኡ ዝካየድ ዘሎ እዚ ውድድር ኣብ ታሪኽ መበል 17 እቲ ዝገደመ ውድድር ብሽክለታ እዩ። ኣብ 1876 ዝፈለመ ሚላኖ ቶሪኖ እቲ ዝገደመ ውድድር ብሽክለታ ምዃኑ መዛግብቲ ታሪኽ የረድኡ። ኣብዚ ናይ ሎሚ ውድድር እቲ ብዕድመ ዝዓበየ ኣብ ውድድር ተጸሚዱ ዝርከብ ኢጣልያዊ ዶሞኒኮ ፖሶቪቮ እዩ። ኣብ ታሪኽ ጂሮ ዲ ኢሚልያ ግን ወዲ 45 ዓመትን 46 መዓልታትን እንከሎ ኣብ 2016 ተሳቲፉ ዝነበረ ኢጣልያዊ ዴቪድ ሬቢልየን እዩ ክብረ ወሰን ናይዚ ውድድር ጨቢጡ ዝርከብ። ኣብዛ ውድድር 15 ናይ ወርልድ ቱር፣ ሸሞንተ ናይ UCI፣ ሓንቲ ድማ ናይ ኮንቲነንታል ብድምር 24 ክለባት ይሳተፋ ኣለዋ። ካብ 162 ተቐዳደምቲ ናይዚ ውድድር እቶም 62 እዚ ውድድር ናይ መጀመሪኦም እዩ። ኣብ ፋልማይ ተሳትፎ ናይዚ ውድድር ዝተዓወተ ናይ መወዳእታ ተቐዳዳማይ እቲ ኣብ 2022 ዝተዓወተ ስጳኛዊ ኤንሪክ ማስ እዩ። ነዛ ውድድር ከም ወትሩ ታደይ ፖጋቻ ክዕወተላ እዩ ዝለዓለ ግምት ረኺቡ ኣትዩ። ንፖጋቻ ተኸቲሎም ድማ ሬሜኮ ኤቨነፐል፣ ፕሪሞዝ ሮግሊች፣ ኤንሪክ ማስ፣ ማቲዮ ጆርጊንሰን፣ ዴቪድ ጋውዱ፣ ቤን ሄሊ፣ ኣንቶኒዮ ቲበሪ፣ ቶማስ ፒድኮክን ሚካኤል ውድስን ድማ ብቐደም ሰዓብ ድሕሪ ፖጋቻ ናይ ምዕዋት ክእሎታት ክህልዎም ተገሚቶም ዝኣተዉ እዮም። ኣብዛ ውድድር ዘለዉ ከም ኢጣልያውያን ኣንድሪያ ባጆሊ፣ ኣሌክሳንድሮ ዲማርኪ፣ ኮሎምቢያዊ ጆናታን ካይሴዶ፣ እንግሊዛዊ ኣዳም ያተስን ስሎቬንያዊ ፕሪሞዝ ሮግሊችን 5 ጥቅምቲ ልክዕ ከምዛ ዕለት ኣካይዶሞ ኣብ ዝነበሩ ውድድራት ተዓዊቶም ዝፈልጡ ተቐዳደምቲ እዮም። ንጂሮ ዲ ኢሚልያ ካብ 17 ሃገራት ዝመጹ ተቐዳደምቲ ተዓዊቶምሉ። ኣብ ዓዳ ነዚ ውድድር እተአንግድ ጥልያን ድማ ብ83 ዓወታት ጸብለል ዝበለት ሃገር እያ። ዓባይ ጉጅለ ንቀዳሞት 10 ኪሎ ሜትር ብሓባር ክትጓዓዝ ድሕሪ ምጽናሕ ኣብዚ ኣቐዲሙ ዝተገልጸ ርሕቀት ኣባል ቢንጎል ቤልጅማዊ ፔስኬን ፋልማይ መጥቃዕቲ ናይዛ ውድድር ኣካይዱ። ድሕሪ መጥቃዕቲ ናይዚ ተቐዳዳማይ ኣብ ዓባይ ጉጅለ ሓያል ስካቶ ውሒዙ። ኣብ 12 ኪሎ ሜትር ኣቐዲሙ ኣጥቂዑ ዝጸንሐ ዲማሪ ተታሒዙ። ዓባይ ጉጅለ ድማ ደጊማ ብሓደ ተኣኪባ። ኣብ 17 ኪሎ ሜትር ንፈረንሳዊ ቤንጃሚን ቶማስ፣ ቤልጅማዊ ዲሚትሪ ፒሲክነስ፣ ፓናማዊ ካርሎስ ጎንዛለስ፣ ስጳኛዊ ኣንደር ጋንዛባል፣ ኢጣልያዊ ኣሊሶ ማርቲኔልን ሜክሲካዊ ራሞስ ሙኒዝን ዝሓዘት ቀዳመይቲ ጉጅለ ተመስሪታ። ካብዛ ጉጅለ እቲ እንኮ ናይ ፕሮፌሽናል ዓወት ዘለዎ ተቐዳዳማይ ፈረንሳዊ ቤንጃሚን ቶማስ ኮይኑ፣ ኣብ ታሪኹ 10 ዓወታት ዝሓፈሰ ተቐዳዳማይ እዩ። ኣብ 28 ኪሎ ሜትር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 3 ደቂቕን 7 ካሊትን ነይሩ። ኣብ 35 ኪሎ ሜትር እቲ ናይ ግዜ ፍልልይ ናብ 5 ደቂቕን 43 ካሊትን ደይቡ። ድምር ናይ ግራንድ ቱር ዓወታት ተሳተፍቲ ናይዚ ውድድር 157 እዩ። 26 ናይ ግራንድ ቱር ዓወታት ዘለዎ ታደይ ፖጋቻ ድማ ኣብ ቅድሚት ይስራዕ። ኣብ 49 ኪሎ ሜተር እቲ ናይ ግዜ ፍልልይ ናብ 6 ደቂቕን 30 ካልኢትን ዓሪጉ። ኣብዛ ውድድር ኮሎምቢያዊ ናይሮ ኪንታና ብማልያ ሞቪስታር መበል 900 ጸወቱ ኣብ ምስላጥ ይርከብ። ኣብ 75 ኪሎ ሜተር ቤልጁማዊ ኣባል ቢንጎል ዲሚትሪ ፒሲክነስ ካብ ቀዳመይቲ ጉጅለ ተሪፉ። እዚ ተቐዳዳማይ ድሕሪ ምዝዛም ናይዚ ዓመተ ውድድር ካብ ኮረሻ ብሽክለታ ክወርድ እዩ። ኣብዛ ውድድር ብሪጣንያዊ ቶማስ ፒድኮክ ብማልያ ኢኒዮስ መበል 250 ጸወቱ የካይድ ኣሎ። እዚ ተቐዳዳማይ ሓሙሽተ ናይ ፕሮፌሽናል ዓወታት ከም ዘለዎ ይፍለጥ። ኣብ 97 ኪሎ ሜተር ቀዳመይቲ ጉጅለ ፍልልይ ኣብ ጸበሉ ዝነበረ እዋን ፈረንሳዊ ቤንጃሚን ቶማስ ተሪፍዋ። ኣብ 103 ኪሎ ሜተር ሓደ ኣገራሚ ነገር ተኸሲቱ። ቀዳመይቲ ጉጅለ ኣብ ቬርጋቶ ዝተባህለ ቦታ ኣብ ዝበጽሐትሉ፣ ተቐዳደምቲ ዝሓልፍሉ ዝነበሩ ጽርግያ ባቡር ትሓልፈሉ ብምንባራ፣ ጸወታ ፍልልዩ ዓቂቡ ክቋረጽ እዩ ተገይሩ። ኣባላት ቀዳመይቲ ጉጅለ ድማ ናይ መግብን ድሩቕ ክዳንን ዝረኽብሉ ግዜ ረኺቦም፣ ጸኒሑ ጸወታ ናይ 5 ደቂቕን 23 ካልኢትን ፍልልዩ ዓቂቡ ቀጺሉ። ኣብ 108 ኪሎ ሜተር ዩናይትድ ኣረብያን ኤምሬትስ መሪሕነት ዓባይ ጉጅለ ተረኪባ። ጸወታ ንኽዛዘም ኣስታት 100 ኪሎ ሜተር ይተርፎ ብምህላዉ፣ ታደይ ፖጋቻ ናይ ሻምፒዮን ዓለም ተኣምር ክደግም ይኽእል እዩ። ካብ 317 ውድድራት ናይዚ ዓመት፣ እቲ 77 ብተቐዳደምቲ ዩናይትድ ኣረብያን ኤምሬትስ እዩ ተወሲዱ። ኣብ 120 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 3 ደቂቕን 50 ካልኢትን ወሪዱ። ኣብ 149 ኪሎ ሜተር ሜክሲካዊ ራሞን ሙኔዝ ካብ ቀዳመይቲ ጉጅለ ኣብ ዝተረፈሉ፣ ኣባል ሊደር ትሬክ ኣማኑኤል ገብረእግዚኣብሄር ኣብ ቅድሚት ዓባይ ጉጅለ ወጺኡ ንመሪሕነት እታ ጉጅለ ተረኪቡ። ቀዳመይቲ ጉጅለ ነቲ ተሪፉ ዝነበረ እሞ ድሒሩ ዝተመልሳ ቤንጃሚን ቶማስ፣ ፓናማዊ ካርሎስ ጎንዛለስ፣ ስጳኛዊ ኣንደር ጋንዛባልን ኢጣልያዊ ኣሊሶ ማርቲነልን ሓቒፋ ኣላ። ኣማኑኤል ንመሪሕነት ዓባይ ጉጅለ ኣብ ዝሓዘሉ፣ እታ ጉጅለ ድማ ምስ ቀዳመይቲ ጉጅለ ዝነበራ ናይ ግዜ ጋግ ብርኡይ ክጎድል ተራእዩ። ኣብ 151 ኪሎ ሜተር ሜክሲካዊ ሮማን ሙኒዝ ብዓባይ ጉጅለ ኣብ ዝተጎበጠሉ፣ ቀዳመይቲ ጉጅለ ንዓባይ ጉጅለ ኣንጺፋትላ ዝነበረት ናይ ግዜ ጋግ ናብ ደቂቕን 27 ካልኢትን ወሪዱ። ቀንዲ ተጸዋዒ ናይዚ ምጽባብ ግዜ ኣማኑኤል ገብረእግዚኣብሄር ፓንታኒ እዩ። ጸወታ ንኽዛዘም 50 ኪሎ ሜተር ምስ ተረፎ፣ እቲ ናይ ግዜ ፍልልይ ናብ 22 ካልኢታት ወሪዱ። ኣብ 168 ኪሎ ሜተር ቀዳመይቲ ጉጅለ ኣብ ኢድ ዓባይ ጉጅለ ኣትያ። ኣብ 176 ኪሎ ሜተር ቤልጁማዊ ሬሜኮ ኤቨኖፕል ናህሩ ኣዛይዱ ንቕድሚት ገስጊሱ። እቲ ገበል ታደይ ፖጋቻ ንምንቅስቓስ ኤቨኖፕል ክዕዘብ ድሕሪ ምጽናሕ ኣሰሩ ስዒቡ ወጺኡ። ኣብ 177 ኪሎ ሜተር ንወርቃዊ ግዜ ክጽበ ዝጸንሐ ዝመስል ታደይ ፖጋቻ ስካቶ ገይሩ ፍልልዩ ምስ ዓባይ ጉጅለ ከግፍሕ ጀሚሩ። ፖጋቻ ኣብ ቅድሚኡ 38 ኪሎ ሜተር ይተርፎ። ን100 ኪሎ ሜተር ሻምፒዮን ዓለም በይኑ ክጓዓዝ ዘይጸገሞ ዶ ካብ ኣስመራ ደቀምሓረ ክጽገም? ንፖጋቻ ኪንዮ ኣሜሪካዊ ኣባል ቲም ቪዝማ ማቴዎ ጆርጊንሰን ዝሰዓቦ ተቐዳዳማይ ኣይተረኽበን። ጸወታ ንኽዛዘም 35 ኪሎ ሜተር ምስ ተረፎ ፖጋቻ ንጆርጊንሰን ናይ 35 ካልኢታት ንዓባይ ጉጅለ ድማ ናይ 46 ካልኢታት ኣንጺፉሎም። ካብ 86 ናይ ፕሮፌሽናል ዓወታት ታደይ ፖጋቻ እቶም 19 ኣብ ናይ ሓደ መዓልቲ ውድድራት ዝተዓወቶም እዩ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ኣሰር ታደይ ፖጋቻ ክስዕብ ዝጸንሐ ማቴዎ ጆርጊንሰን ብዓባይ ጉጅለ ተጎቢጡ። ኣብዚ ርሕቀት ታደይ ፖጋቻ ንዓባይ ጉጅለ ናይ 30 ካልኢታት ናይ ግዜ ጋግ ኣንጺፍላ። ጸወታ ንኽዛዘም 28 ኪሎ ሜተር ምስ ተረፎ ጀርመናዊ ኣባል ቦራ ሃንስግሮ ፍሎሪያን ሊፖቪትዝ ኣብ ዓባይ ጉጅለ ስካቶ ገይሩ። ኣብ ታሪኽ ጂሮ ዲ ኢሚልያ እቲ ዝነውሐ ዓወት በይናዊ ጉዕዞ 29 ኪሎ ሜተር እዩ። ጸወታ ንኽዛዘም 40 ኪሎ ሜተር ምስ ተረፎ ዘጥቅዐ ፖጋቻ እንተተዓዊቱ እቲ ታሪኽ ክቕይሮ እዩ። ፖጋቻ ብዘለዎ እንተቐጺሉ ኣብ ታሪኽ ጂሮ ዲ ኢሚልያ ድሕሪ 1992 ናይ መጀመርያ ሻምፒዮን ዓለም ነዚ ውድድር ክዕወተሉ ዝበቕዐ ተቓዳማይ ክኸውን እዩ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ቤልጁማዊ ሬሜኮ ኤቨኖፐል ውድድር ኣቋሪጹ። ኤቨኖፐል ኣብ ኢትዙልያ ባስኪ ብምኽንያት መውደቕቲ ንመወዳእታ ግዜ ጸወቱ ዛዚሙ ነይሩ። ኣብዚ ኣቐዲሙ ዝተገልጸ ርሕቀት ፖጋቻ ንጀርመናዊ ሊፖቪትዝ ናይ ደቂቕን 8 ካልኢትን ንከም ፕሪሞዝ ሮግለች፣ ማቴዎ ጆርጊንሰን፣ ቶማስ ፒድኮክ፣ ሚካኤል ውዱስ፣ ቤን ሄሊ፣ ናይሮ ኪንታና ዝሓዘት ሳልሰይቲ ጉጅለ ድማ ናይ ደቂቕን 37 ካልኢትን ናይ ግዜ ጋግ ኣንጺፉሎም። ታደይ ፖጋቻ ካብ 86 ናይ ፕሮፌሽናል ዓወታቱ እቶም 20 በይኑ ኣጥቂዑ ዝተዓወቶም እዩ። ታደይ ፖጋቻ ናይ መጀመርያ ናይ ፕሮፌሽናል ናይ መድረኽ ዓወቱ ኣብ 2019 ኣብ ፖርቱጋል ኣብ ዝካየድ ኣብ ካልኣይ መድረኽ ቮልታ ኣልጋርቤ እዩ። ካብ 2008 ንደሓር ካብ ዝተኻየዱ 16 ውድድራት ጂሮ ዲ ኢሚልያ፣ እቶም 10 ብበይናዊ መጥቃዕቲ ሶሎ ሓደ ተቐዳዳማዮም ተዛዚሞም። እቲ ትጽቢት ዝተገብረሉ ዓወት ተዛዚሙ፣ ታዴ ፖጋቻ ንውድድሩ ብ5 ሰዓትን 14 ደቂቕን 43 ካልኢትን ብምዝዛም ዕዉት መበል 107 ጂሮ ዲ ኢሚልያ ኮይኑ። እንግሊዛዊ ኣባል ኢኒዮስ ቶማስ ፒድኮክን ኢጣልያዊ ኣባል ቲም ፖሊቲኮ ሜታ ዴቪዴ ፒካንዞልን ድማ ካልኣይን ሳልሳይን ተርታ ብምሓዝ ኣብ ፖድየም ዘደይብ ደረጃ ኣመዝጊቦም። ታዴ ፖጋቻ መበል 87 ናይ ፕሮፌሽናል ዓወቱ ኣብ ዘመዝገበሉ ክለቡ ዩናይትድ ኣረብያን ኤሚሬትስ ድማ መበል 655 ዓወታ ጸንቢላ። ኣብዛ ውድድር ብምዕዋቱ 200 ናይ UCI ነጥቢ ዝወሰደ ታዴ ፖጋቻ ድምር ኣብዛ ዓመተ ውድድር ዝተጎናጸፎም ናይ መድረኽ ዓወታት ናብ 24 ኣበሪኹ። ፖጋቻ መበል 82 ተቐዳዳማይ ኣብ ታሪኽ ጂሮ ዲ ኢሚልያ ክዕወት ዝበቕዐ ተቐዳዳማይ እውን ኮይኑ እዩ። ኣብዛ ውድድር ተጸሚዱ ዝወዓለ ኣማኑኤል ገብረእግዚኣብሄር ውድድሩ ክዛዝም ኣይከኣለን። ታዴ ፖጋቻ ኣብዚ ዓመት እንታይ እዩ ዝኸውን ዘሎ? ኣነ ዘፍርሓኒ ብዘመዝግቦም ዘሎ ተኣምራታዊ ዓወታት ቀልቢ መላእ ኣፍቃሪ ቅድድም ብሽክለታ ስሒቡ ዝርከብ ታዴ ፖጋቻ ኣብ ዝቕጽሉ ዓመታት ከምቲ ናይ ሸውዓተ ዓወታት ቱር ዲ ፍራንስ ዘመዝገበ ላንስ ኣርምስትሮንግ ሓይሊ ዝህብ መድሃኒት ተጠቒሙ እዩ ነቲ ድሙቕ ዓወታት ኣመዝጊብዎ ከይብሉና እዩ። ኣባል ሃገራዊት ጋንታ ኤርትራ ትሕቲ 23 ዓመት ብምዃን ኣብ ሻምፒዮን ዓለም ተሳቲፉ ዝነበረ ኣባል ኩዊሰር 6.5 ናሆም ዘርኣይ ዓዲ ሙሳ ቀዳም 5 ጥቅምቲ ኣብ ናይ ሓደ መዓልቲ ውድድር ኤል ሎምባርድያ ትሕቲ 23 ዓመት ተጸሚዱ ውዒሉ። እዚ ኣብ ጥልያን ዝካየድ ውድድር ማሕበር ቅድድም ብሽክለታ ዓለም UCI ናይ 1.2 መለክዒ ዘለዎ ውድድር ኮይኑ ሎሚ ዓመት ድማ ንመበል 96 ግዜ እዩ ተኻይዱ። ነዛ ውድድር ፈረንሳዊ ኣባል መጋቢት ጋንታ FDJ ብሩክ ሮናልድ ንውድድሩ ብ3 ሰዓትን 51 ደቂቕን 57 ካልኢትን ብምዝዛም ዕዉት ኤል ሎምባርድያ ናይ ትሕቲ 23 ዓመት ኮይኑ። ናሆም ዘርኣይ ካብ ዕዉት መድረኽ ብ2 ደቂቕን 55 ካልኢትን ድሒሩ መበል 24 ተርታ ሒዙ። ዓበይቲ ተቐዳደምቲ ዝመጽእ 12 ጥቅምቲ እዮም ኣብቲ ንመበል 118 ግዜኡ ዝካየድ ተመሳሳሊ ስያመ ዘለዎ ውድድር ክጽመዱ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።